The Ethiopian government continues to mislead its own citizens and the international community. ሰራዊት ትግራይ በብግዝኡ ምትዕራይ ቦታ እናገበረን ሃለዋትን ድሕንነትን ህዝቢ ትግራይ ደው ዝበለ ምዃኑ ዝገለጹ አምባሳደር ፍስሐ ሕዚ ተገይሩ ዘሎ ምትዕራይ ብመንግስቲ ትግራይ ተኣሚኑሉ ምስ ሙሉእ ሓይሊ ሰራዊትና ዝተወሰነ ምዃኑ ሓቢሮም። ምስ ፎክስ ኒውስ ፃንሒ ዝገበሩ አምባሳደር ፍስሐ ኣስገዶም ሰራዊት ትግራይ ኣብ ዝጥዕሙ ቦታን ግዜን ድልቱ ናይ ምግባር ዓቕሚ ከም ዘለዎ ብምሕባር ጉጅለ ፋሽስቲ ኣብዪ ኣሕመድ ሒዝዎ ዘሎ ዝንቡዕ ርድኢትን ዘመሓላልፎ ዘሎ ፕሮፓጋንዳ ሓሰትን ህዝቢ ዓለምን ምተላል ይጥቀመሉ ኣሎ ክብሉም ተዛሪቦም። ሰራዊት ትግራይ ሒዝዎም ካብ ዝነበሩ ከባብታት ኣምሓራን ዓፋርን ለቂቁ ኣብ ዝወፀሉ እዋን ዝኾነ ዓይነት ውግእ ይኹን ተኽሶ ኣይነበረን ዝበሉ ኣምባሳደር ፍስሐ ብጉጅለ ኣብዪ ኣሕመድ ዝንገር ዘሎ ሰበር ዜናታት ወዲቁ ዝነበረ ሞራሉ ንምምላስ ዝሓቀኖ ክኸውን ይኽእል ብምባል ገሊፆም። ኮሚሽን ሰብኣዊ መሰል ዓለም ኣብ ልዕሊ ህዝቢ ትግራይ ዝበፅሐ ጀኖሳይድ ከም ብሓድሽ ምርመራ ክግበረሉ ኣብ ውሳነ ምብፅሑ ህዝቢ ትግራይ ን14 ዋርሕ ፃውዒት ክገብረሉ ዝፀንሐ ምዃኑ ዝገለፆ ኣምባሳደር ፍስሐ ኣብ ልዕሊ 7 ሚልዮን ህዝቢ ዝተኣወጀ ጀኖሳይድ ሕጋዊ መዕለቢ እዩ ዝብል እምነት ከም ዘሕደረሎም ገሊፆም። ጉጅለ ፋሽስቲ ኣብዪ ኣሕመድ ውልቀ መላኺ እሳያስ ኣፈወርቅን መራሒ ሶማልያ መሓመድ ፈርማጆን ኣብ ልዕሊ ህዝቢ ትግራይ ንዝፈፀምዎ ገበን ጀኖሳይድ ከይፃረ ልዑል ፃዕሪ ምግባሮም ዝገለፁ ኣምባሳደር ፍስሐ ኣብዚ ውሳነ ንምብፃሕ ማሕበረሰብ ዓለም ንዝገብሮ ፃዕሪ ኣመስጊኖም። ህዝብን መንግስትን ትግራይ እቲ ኩናት ብውግእ መዕለቢ ክረክብ ኣይኽእልን ዝብል ፅኑዕ ቅዋም ኣለዎም። ንብዙሕ ግዜ ከሰጉሞ ዝፀንሐ ቅዋም ምዃኑ ዝገለፁ ኣምባሳደር ፍስሐ ኣስገዶም ሕዚ ገይርዎ ዘሎ ምምሕያሽ ቦታ ብደረጃ ዓለም እናተመሓየሸ ዝመፀ ሕቶ ሰብኣውነትን ድልየት ዘተን ዕድል ንምሃብ ዝተሓሰበሉ ኮሚሽን ሰብኣዊ መሰል ዓለም ንዝገብሮ ምርመራ ዕድል ንምሃበን ምዃኑም ሓቢሮም። መንግስቲ ትግራይ ሰራዊት ትግራይ ሒዝዎም ካብ ዝፀንሐ ዝተወሰኑ ከባብታት ኣምሓራን ዓፋርን ብምውፃእ ምምሕያሽ ቦታ ምግባሩ መግለፂ ምውፅኡም ይዝከር። ትግራይ ሪጅን ኣዝ ኣይ ቶልድ ዩ ኣንደር 7 ሚልዮን ፒፕል ኢዝ ኣ ኮምፕሊት ኣንደር ሲጅ